ክቡራት ተኸታተልትና ብምክንያት ዒድ ኣልኣድሓ ዝቐርብ ዘሎ ዝተፈላለየ ትሕዝቶታት ዘለዎ መደባት ትከታተልዎ ክትሉ ተስፋና ሙሉእ እዩ። ትሕዝቶ መደባትና እውን ገና ቀጻሊ ዘሎ። ካብዚ ብምቕፃል ኣብ እስትድዮና ሓደጋሽ ዓዲምና ኣለና ድምፃዊ ኣማንኤል ወልደጋብር ሞሞና ምስኦ ነካይዱ ዕላል ድማ በቢ ዘለኹም ወገን ክትከታተልዎ ብክብሪ ይዕድም። ደጊምና ንኩሉ ርሑስ በዓል እንቋዕ ኣብቃዓና ክንብል ንፈቱ ኣቐዲምና ሞሞኖ እንቋዕ ድሓን መፅኻ ይቐኒልና ራሓን ፅናኹም ሃራይ ዝተፈላለየ ስራሓት እዩ ዘለካ ሃገራዊ ይኹን ፍቕራዊ ደርፍታት ንሕጂ ግን ኣብቲን ተመዲበና ኣለና ዘለዋ ሰዓታት ከነዕልለለን መሪፅና ዘለና ገለ ካብ ደርፍታት ካ ኮይነን ኣማፃፀአንከ እንታይ ዝመስል ካበዩ መበገሲ እዩ ብዛዕባኡ ከነዕልል እስከ መሞና ሳጓኻ መሞና ከባቢ 26 ዓመታት ኣውፂራ ኣላ ማለት እዩ ከም ዝግምግሞ ኣነ እስከ መሞና ብኸመይ ትዝክራ ናብኡ ተመሊስካ እስከ ኣበጋግሳ እንታይ ዝመስል ቀኒየለይ መጀመርታ መሞና ኣብ ቤት ትምህርቲ ሰማእታት እያ ተደሪሳ ተማሃራይ ከለኹ ማለት እዩ ቤት ትምህርቲ ሰማእታት ናይ ቤት ትምህርቲ ውድድራት ነይሩ ኣብቲ ናይ ቤት ትምህርቲ ውድድር እያ ኣቅሪብያ ማለት እዩ ንዓ ኣብቲ ግዜቲ ከዓ ካብተን ዝቀረባ እዚ ናይ ሃይስኩል ውድድር ኒ ነይሩ ንሳ ቀዳመይ ትወፅያ ነራ ኣጋጣሚ ደርፋ ብዙሕ ግዜ ደርፋ ከዓ ስለ ዝነበርኩ ብከምያ ተሰጓ ወፅያ እታ ደርፊ ከዓ ሸያ ተሰሪሓ ማለት እዩ ሓራይ መሞና መስተን ዕላል ልክዕ ነተን ደርፍታ እንዳሰማዕናይ ክንከይድና ከምቲ ዝበልካዮ ናብ ዝተፈላለየ እዋናት ከም ንሰምዖ ናብ ስነ ጥበብ ኣብ ተማሃራይ ከለካ ጀሚርካዮ ነርካ እስከ በለ ናባ ክንብለ እሞሞና ዓንድ ናይ ህወተይ እሞሞና ምጩቲ ፍቃሪተይ እሞሞና መርሃዊት ናይ ጭንቀይ እሞሞና ምሳኽናእሞሞና ብርሃን ናይ ገዛና እሞሞና ትበዓል ትለይተይ እሞሞና ቀንዴል በይቲ እሞሞና ሞሞና ዳርጋ ንስምካ ሲሳት ያዛ ሳጓ እስከ ብስምካ ክፅዋዕካ ዶ ሰብ ትደሊ ወላስ ብሳጓ ከመይ ስርዮም ዳርጋ ኣብ ሰለስተ እዩ ዝኽፈል ገዛ ከምዚ ቤተሰብ ኣማን ኢሎም እዮም ፀውዑ ናይ ቀደም ኣዕሩኽተይ ዝፈልጡ ንኸ ኣማንኤል ድሕሪ እዛ ደርፊ ግን ሞሞና ሞሞና እዩ ዝፅበኣነ ንስኻትደልዩ ማለት እዩ ሕራይ ሞሞና ካብኡ ብምቕፃል እውን ዝተፈላለዩ ትሕዝቶ ግጥሚ ዘለዎም ደርፍታት ኣቕሪብካ ኢኻ ከም ንሰምዖ ዳርጋ ዝሑል ከምዚ ናይ ቁዘማ ኩን ኢሉ ደርፍታት ኢኻ ትደርፍ እዚ ናትካ ቅዲ ድዩ ወላት በጋጣሚ ዝመፅ እዩ ኣነ ከምዚ ህድኣት ዘሎ ወራድ ሙዚቃ ነሰምዖ ሲ ህድእ ዝበለ ሙዚቃ እየ ዝፈቱ እቲ ኣነ ዝሰርሖ ከዓ ከምዚ ረባሽ ዘይኮነ ከምዚ ብሕሹኽታ ኣብ እዝኒ ሰብ ዝኣቱ ከም ዓይነት ንዓይ ባህ ዝብለኒ ማለት እዩ ናትካ ቅዲ እዩ ማለት እዩ ሕራይ ሞሞና ካብዚ ብምቕፃል እስከ ኣራንሽ መልክዓ ትብል ደርፊ ላትካ ሞ ኣበጋግስኣ ብኸመይ ነይሩ እቲ ሓሳብ ሕዲ ኣነ ማለት ሲ ዝፍተወካ ኣከዳድና ኣሎ ዶ ማለት ኣብ ጓል ንሰይቲ ትሪዮ እዚ ልወት ኣከዳድና ገለ ብጣዕሚ እዩ ንዓይ ዝስሕበኒ ዋላ ትቋና ከምዚ ትግረ ብልየን ዝቕነኖ ቁናኖ ዝስሕበኒ ብጣዕሚ እዩ ልወት ግን ዝስሕበኒ ካብኡ ተበጊሰ ንመዘከርታ ሓንቲ ናተይ ዝነበረት ሰብ ፅሒፈላ ኣራንሽ መልክዓ ማለት እዩ ጓልከረን እያ
نعيس صحيفيه عريك اسكا تسمعنا ترى صبرا ما في ضيا مره غروه مرحبا اختلني وتررني فعيني عايشين الكعاب انا سمير الساعه أمانك بلا كارو قال لك كابتن مصوع اسمك حد الدرفه توصل كلها مصنعتي توصلوا لي اخا ناب كتما كرن تدرفو ما وزلو نتفتات وندرفات كنابنت زاحج الزرف قالنا قال سبات له ود خرن ديو كرن اب كرن دي عبي قال زبل زربتات له اذا خد بخمي اخا تطمته انا زعبه كله بسمراي كن كم زي فوتو كتمات تاع لندن زو كم زوين هذا قاعينه كتمات تاعني فوتو كم زما دكم حاري زي جيندا كرن زياده كرن عندي تاعني فوتو الو زياده راه رانش ملكات راح يكون انت درفي نخرن قال كرن ظرف قادرفون على تغزاوت انت تقصو ولا قال مالتي هراي مومونا عف قنت بلون درف لاتكا زي اخ ابغا قصا صراح انت يمثل نايزا درفي زي عف قنت اقطع مناي حاجوس زينينو مسارح تلازنا برنا ومن اوتشتات بالفيلم ني راه خسر حيلو اب سمينا وبحري انا حزي يمكن نسمينا وبحري بوتا نتا فيلم سمجو بوتا سلازنا برا اويات صحاف تاع ابغا قصا نتا صحفت تاع زينا ودت يانيرا نايتا من اكثر اوزنوبرو فصوم تخلون مرب ستيفانوس نيم مرب ستيفانوس حجك كان اب حانتي اغدو نيرا افتي بوتا تستغلنا اغدو افتا اغدو خمزمو على الفقر نيرو نغاري هاغلس تاغوره نغار نيرو غلغله دحار مرب كان دنا كدرا ملك الله مستي نايتي نغاري حلحلتا مستي غلغله دل تمسع زلو افتي ملكع سي صبو نغر رما تا درسه تذكرات مالتي تناتي تا زيما زو صاخوا هدوء بحري اما اكلو بدون وقف الشغطا عنقل كني رخيب كال بي برهان عيني تفقر خلتي امني مزعل دلو انا هلكت كم زي افتواس عيني تفقر خيني نتا درفي زصفان يرد نغاري اغينا خنا علل هلال تبري هو غص كدال صدال كمل ملك اكي استما غيريو تحبين بحتار ايو ابتليت علي الكازي منو زما قرب عليكم منو ما ينصبان كم دبرن بحتاون قريب كنا حدا نكونكون تدريرت عم تدرر مو ادق اسيون حساب زبر مو قرقالكي كفيت شواتي تبكير عقب بهوتي قليات تفلتات درست شعون عار ايا مالتي لم هي بغرار بلا قلنا عيني
ጋርያ ቢድና ፈነዕሉ ሃልሃል ተብሪ ህወገጽኪ ጽላል እኩመል መልከኪ አስተማቂረዮ እትሓቢነ ብባ ታሪእዩ እትሓቢነ ብባ ታሪእዩ ኣብት ለይቲ ኣዕሊልካ ዘይህኖ እዝመከረ ባዕለይክውን ድማይን ጸባን ክንደብርን ባሕታወ እቅሪብክኒ ሓደ ምትንኩ እቅሪብክኒ ሓደ ምትንኩ እተደሪረ ጥዑም ተደረረ ሙቕ ድቃስዩን ሓሳብ ዘብር ምቁር ቃልኪ ከፊ ትሸውሃተ ተበኪረ ዓጊበ ህይወት ምቁር ቃልኪ ከፊ ትሸውሃተ ተበኪረ ዓጊበ ህይወት ሃራይ ሞሞና ግጥምን ዜማን ደርፍታት ካብ ዓለ ሃዲካ ትሰርሖ ከመይ እዩ እዚ ናተይ እዩ ድበዝሓ ደርፍታት ካ ማለት እዩ ወይ ኩለን ዳርጋ ኩሉስ ትሰርሖ ጥዑም ደርፍታት ማለት ተሰማዕ ዝኾነ ንኣብነት እዚ ትደርፈልና ዘለካ ሕጂ ማለት እዩ ድበዝሕ ግን ብክሊፕ ኣይሰራሕካየን መስለ እንተዘይተደጊ ሕጂ ዝዋሓደ ብዙሕ ግዜ እምበር ትሰርሖ ኣለካ ክትሰርሖ መደብ ኣለካ ድበዚ ጋጣሚ ማለት ናይ ተዓዛቢ ወኪል ኮይነ ነግረካ ኢለ ሕራይ ሞሞና ካብኡ ብዘይ ትለ እውን ሰዓት ናሕፀር ዝበለት እውን ስለ ዝኾነት ማክዳ ትብል ደርፊ እውን ኣላትካ መበገሲኣ ዚኣ እውን እንታይ ዝመስል ከምተ ዝገለፅካ ና ዝሓለፋ ማክዳ ከምዚ ኣብ ኣገልግሎት ከምዚ ጥዑም ዛንታ ፍቕሪ እዩ ናይ ሓደ ዓርክና ዝነበረ ዓርኩ ዝነበረት እያ ዝሓርሃ ንደበት ካብ ዓሊጊ ዝርያ ንስደት ትኸይድ ማለት እዩ ማለት ብዙሕ መደባት ትፅቢታት ነይሮም ንኸውን ግን እቲ ነገር ቁርብ ተኸላለፉ ከይዳ ማለት ሕጂ ካብኡ ተበጊሰ እቲ ዛንታ ፍቕሪ ፅቡቅ ገይረ ስለ ዝፈልጦ ብሓንሳብ ከዓ ስለ ዝነበርና ኣብ ብዙሕ ቦታታት ብሓንሳብ ከይድና ብሓንሳብ ብዙሕ ስራሕ ኣቢልና ስለ ዝነበርና ካብኡ ተበጊሰ እንታ ሓደ ዛንታ ብደርፊ ክትደርፎ ክብድ ይብል ዶ ማለት ነቲ ዛንታ ከይተጉድሎ ወይ ድማ ከይትብስኸሉ ንኣብነት ነዛ ማክዳ ከመይ ነይሩ ብድሆታት ነይሩዋ ዶ ሕጂ ማክዳ ምሻሎ ከይቲ እቲ ዛንታ ፍቕሪ ንውሕ ዝበለ ነገር እንዲ ነይሩ ከም ፀሚቕካ እሞ ኣብ ደርፊ ከተምፅኦ ቁሩብ ክብድብል ከይተጉድለሉ ትፈርሕ ዋላ ድሓር እውን ነቲ ዋና እታ ደርሰ ታርአ ብዙሕ ስምዒታት ፈጢራትሉ ማለት እዩ ነባሕያል እዩ እቲ ስራሕ ረበል ሞሞና ተስማዓና ኢኻ ማክዳ ደርፎ ማክዳይ ምስ በልኩኺ መዓሰ ተመሊሰ ዶኽኖ ኾይነ ታይዶ ኣቢሰ ሻላህ በልኒ ምስላዛፊ ምስላዛኺ ህወተይ ሓዝ ለምለም ሰቲ ሩባ ዘለዓለም ዘይትበርሲ
ልባይ ፍሽቅታዩ ልክስኺ ሎም ግድ ሓሪሙ ኣጥቅም ባድይ ባናይ ትግበርኒ ሓላፍ መንገዲ ንሳይ ዘይነበርክ ኣብ በረኻ ዓዲ ተስነይ ምስክ እንገር ዓሊ ግድር ዓይኑ ብራህ ዝረ ኣያ ማክዳበርለይ ክብል ኣብ ስቅያት ሓዲ ብሕሱ እናፍቦ ተቐሪነ ርሑቕ ክዕዘር እንታይ ገይረ ንበይናይ ጠቲክኒ ሰላም ከይነብ ዘፍቀረ ፍረ ጨኪንኪ ነውርኡ ክምዝነይ ወመሞና እስከ ንድሕሪት ክመልሰካ ብክራር ዝደረፍካ መጀመርታ ደርፍኻ ትዝክራ እንታይ ኣሎ ነይነቲ ደርፊ ብምክራር ኣዋሂድካ ዝሰራሕካዮ ናብኡ ተመሊስካ ስከ እሳመጀመርታ መሞና ሰጊር እያ ነታሕቶሞክ ዝያዳ ከዓ ክስታይ ክኾንን ንኩለን ደርፍታተይ ክትበፅሐ የኒ ከሎሚ ኣብዘን ዘለዋ ክሳዓት ኣዳ ከይትብለኒ እምበር ጥዑም ናፍሪኦ ትብል ደርፊ እውን ኣላትካ እስከሳ እውን ከተሰምዓና እንታይዮ ከ ኣባጋግሳ ሕጂ በጋግሳ ናይዛ ጥዑም ናፊቀዮ ኩሉ ግዜ ካብ ሃገር ወፂኡ ተሰደደ ሰብሲ ዝጠዕሞ እዩ ዝመስለና ማለት ከይረኣኻ ከምኡ እዩ ዝመስል ግን ነቲ ማለት ዕድል እዩ ማለት እዩ ዝወፀ ሰብ እጂ ሓንቲ ሰብ እያ ነራ ከምዚ ምስኣ ዝነበረ ሰብሲ ገይሽ ሞ ስእሊ ገለሰይድላ ነሩ መስለኒ ዋዕ ስእሊ ሲ ኣብዚ ከሎ ይጥዕሞ ገለ ዓይነት እያ ትብል ሓጂ ስደ ዝኸደስ ከምዚ ካልእ ነገር ዝረክብ ከምኡ ትፅቢት ነይርዋ ማለት እዩ ድሓራ ንኸብዋ ከመይ ድ ኣ ዝመስለኪ ማለት ከም ዘጓንፈካ ምስኣ ምስዕለልና የታ ደርፊ ክሳገርያ ማለት እዩ ስድዮ ሰዓትና ዝኣኸለ እዮም ዝሕብሩና ዘለዉ ኣስመራ ኢልኪ እትብል ደርፍኻ ጋቢስካ ትሕዝቶና ክንዛዝም በዘይ ኣጋጣሚ ናፊቀኪ ተኻ ኢየ ድሩ
አፋን የኪዝ ግሄር አሚን አድባና ልበይ ከይከሰነ ተጣዒስኪ ንዕተመለሲ ንሕማምኪ እንተኾነፎሲ ሓቲትክኒ ብዛዕባ ሃለዋተይ ክንደይኳ ጥዑም ኣብ ሂወተይ ኣብታ ዘፍቅራ ኣስመራ ኣብ ሕቕፋ ንፅበለኹ ኽትመፂ ብተስፋ ፍንጃሊዒንትኺ ምብዓት ክሕለቦ ሽኽታዩ ዘምሕረልኪ ፍቕረይ ግበክር ብሓቦ ሽኽታዩ ዘምሕረልኪ ፍቕረይ ግበክር ብሓቦ ዳኻይ ምስ ገበረት ተለፎናልዒለ ፍቕረይ ኢልኪ ነቢዕልኪ ቀጸልክ ከደይ ዘይ ኣነ ፍቕረይ ኢልኪ ነቢዕልኪ ቀጸልክ ከደይ ዘይ ኣነ ኣስመራንኪ ናፊኪ ሰሚዐ እተራዩ ኒደኒን ነቤ ምፍድላይ ከመይ ክጻወሩ ንናፊቐኪ ተኻኢለዱ ኣብ ማዲ ማሚኪ ምስድራ ሸዊታጊን ተባዕንገባ ንበልካልበይት መታትራኺ ወሉዩ ኮይዎ ሳኺ እዝ ሓሰብኩ ንመርዓ ንሓዳር ክትሕንቅቕለይ ክማምቑ ክኸብር ኣደ ገዛ ኽትኮንን ንኽሉ ሕባየይ እንዲኺ ትልበይ ሓላሉ ፍንጃሊዒንትኺ ንብዓት ክሕለቦ ፍሽኽታዩ ዘምሕረልኪ ፍቕረይ ግበክር ብሓቦ ፍሽኽታዩ ዘምሕረልኪ ፍቕረይ ግበክር ብሓቦ ሃይ ምስ ገበረት ተለፎናልዒለ ፍቕረይ ኢልኪ ነቢዕልኪ ቀጸልክ ከደይ ዘይ ኣነ ፍቕረይ ኢልኪ ነቢዕልኪ ቀጸልክ ከደይ ዘይ ኣነ ፍቕረይ ኢልኪ ነቢዕልኪ ቀጸልክ ከደይ ዘይ ኣነ ሞሞና ኤዲተራት ቴክኒሽናት ድምፂ ኩሎም ጥዑም ኣይፅገብኒ እሞ ግዜና ኣኺሉሎ ይብሉን ኣለዎ ሞሞና ካልእ ግዜ ብዝሰፍሐ ትሕዝቶ ንራኸብ ንኸውን በዚ ኣጋጣሚ ግን የቐኒልና የቐኒለይ ከዓነ ንኩልኹም ጣዕሚ ዝመስግን ተኸታተልቲ ሓራይ ሞሞና ክብራት ተኸታተልቲ ብምክንያት ዒዳል ኣድሓ ዝዳለው ዘሎ ትሕዝቶታትና ገና ቀፃሊ እዩ ዘሎ ዝተፈላለዩ ትሕዝቶታት ዘለዎም መደባት እውን ተዳልዮም ኣለው በዚ ኣጋጣሚ ነዚ መደብ ንምምዕራግ ወይ ድማ ንምፅባቅ ዝሳተፉ ዘለዎ ኣባላተይ ከምኡውን ነዚ ዘለናዮ ቦታ ዝሸለመልና ዮናስ ገብሩ ምስ ስድራ ቤቱ የቐኒልና ርሑስ በዓል ክብል ይፈቱ ኤዲተራት ሜሮን ደበሳይ ከምኡውን ተኪኤ መኮነን ካሜራ ፊልሞን ኣብርሃም ሶላ መኮነን ድምፂ ልዋም ገብረ መድህን ከምኡውን ቴክኒሽን ከሰተ ብርሃን ማክዳ ሳሲሎስ ሰላም ተክላይ የሴፍ ወልደ የሱስ ብምዃን ምስ ኩሎም ኣዋህቲ ናይ ዝበዓል ብምዃን ምሳኹም ዘለኹ ማክዳ ሓጎሴ ምስ ዝተረፉ መደባትና ክንሓድገኩም ምስ መሙና ዝፀንሐና ዕላል ኣብዛዚምና ኣሎና ክብራት ተኸታተልቲ ርሑስ በዓል ደጊመ